ፕረዚደንት ኢሳያስ ኣፈወርቂ ብ24 ሚያዝያ ንጉጅለ ልኡኽ መንግስቲ ሪፓብሊክ ደቡብ ሱዳን ናብ ቤተ መንግስቲ ተቐቢሉ ኣዘራሪቦም። ኣብቲ ርክብ ክልቲኦም ወገናት ኣብ ክልተኣዊ ዝምድናን መስርሕ ሰላም ሪፓብሊክ ደቡብ ሱዳንን ኣተኪሮም ተመያይጦም። ነቲ ጉጅለ ዝመርሐ ቀንዲ ተዛታይ መንግስቲ ሪፓብሊክ ደቡብ ሱዳን ሚስተር ኒያል ደንግ ኒያል ንኤሪና ኣብ ዝሃቦ ሓበሬታ፣ ብመንጎኝነት ኢጋድ ክካየድ ዝጸንሐን ዛጊት ፍረ ዘይተረኽቦን መስርሕ ሰላም ሪፓብሊክ ደቡብ ሱዳንን ዘጋጠመ ጸገማትን ብዝምልከት ንፕረዚደንት ኢሳያስ ዝርዝራዊ መብርሂ ከም ዝሃበ፣ ካብ ፕረዚደንት ኢሳያስ ድማ ጠቓሚ ምኽሪ ከም ዝረኸበ ገሊጾም። ሚስተር ኒያል ኣስዒቡ፣ ፕረዚደንት ኢሳያስ መስርሕ ሰላም ሪፓብሊክ ደቡብ ሱዳን ዝዕወት ክልቲኦም ወገናት ብዘይ ግዳማዊ ምትእትታው ጉዳዮም ንምፍታሕ ብቕኑዕ ልቦና ምስ ዝመያየጥ ምዃኑ ብምሕባር፣ ግዳማዊ ምትእትታው ካብ ምትሕልላኽ ሓሊፉ ፋይዳ ከም ዘይርከቦ ከስተውዕልሉ ምኽሩ ከም ዝለገሰሎም ኣብሪሆም። ንዝምድና ኤርትራን ሪፓብሊክ ደቡብ ሱዳንን ኣመልኪቱ ድማ፣ ፕረዚደንት ኢሳያስ ኤርትራ ዝምድናኣ ክትቅጽሎን ከተማዕብሎን ዘለዋ ቅሩብነት ከም ዘረጋገጸሎም ኣብሪሆም። ሪፓብሊክ ደቡብ ሱዳን ምስ ሪፓብሊክ ሱዳን ዝህልዋ ናይ ምትሕግጋዝ ዝምድና ንኽሕይል ኤርትራ ክትተሓባበር ድልውቲ ምዃና እውን ኣብቲ ርክብ ፕረዚደንት ኢሳያስ ከም ዘነጸረሎም ሚስተር ኒያል ብተወሳኺ ኣረዲኦም። መንግስታት ኤርትራን ኪዩባን ኣብ መዳይ ጥዕና ንዘሎ ምትሕብባርን ምድግጋፍን ብሰፊሑ ክቕጽልዎን ከደንፍዕዎን ተሰማሚዖም። ሚኒስተር ጥዕና ክልቲአን ሃገራት ብ23 ሚያዝያ ኣብ ሃቫና ኪዩባ ኣብ ዘቃንዕዎ ርክብ፣ ነቲ ኣብዚ ጽላት እዚ ኣብ መንጎ ክልቲአን ሃገራት ዝጸንሐ ምትሕግጋዝ ድሕሪ ምግምጋም ናብ ዝለዓለ ደረጃ ከሰጋግርዎ ኣብ ምርድዳእ በጺሖም። ሚኒስተር ኣሚና ኑርሑሴንን ዶክተር ሮቤርቶ ሞራለስ ኣጀዳን ኣብ ርክቦም፣ ንትግባረ እቲ ዝተበጽሐ ስምምዕን ዝተገብረ ምርድዳእን ኣብ ዝምልከት ዝርዝራዊ ነጥብታት ዝሓዘ ሰነድ እውን ክታሞም ኣንቢሮም። ብሚኒስተር ጥዕና ኣሚና ኑርሑሴን ዝተመርሐ ልኡኽ መንግስቲ ኤርትራ ካብ 20 ክሳብ 24 ሚያዝያ 2015 ናብ ከተማ ሃቫና ኪዩባ ኣብ ዝተቓንዐ ኣህጉራዊ ዋዕላ ህዝባዊ ጥዕና ምስታፉ ዝፍለጥ እዩ። ኣብቲ ኣህጉራዊ ዋዕላ ሚኒስተር ኣሚና ኤርትራ ኣብ መዳይ ጥዕና ተመዝግቦ ዘላ ዓወታትን ዝተቐስመ ተመክሮን ዝምልከት መግለጺ ምቕራባ እውን ይዝከር። መንግስቲ ነብሰን ክኽእላ ንሽዱሽተ ኣዋርሕ ብሞያ ማእለማ ከሰልጥነን ዝጸንሐ ኣብ ዞባ ማእከል ዝርከባ 34 ኣንስቲ ስውኣትን ጽጉማት ደቂ ኣንስትዮን ንብቕዓት ዝቐሰምኦ ሞያ ማእለማ ዘንጸባርቕ ምርኢት ኣቕሪበን። ነቲ ብምኽንያት ምዝዛም ናይቲ ስልጠና ኣብ መሰልጠኒ ማእከል ኣኽርያ ዝቐረበ ምርኢት ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል መሪቓ ከፊታቶ። ኣብቲ ስነ ስርዓት ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ እቲ ዕላማ ሰልጠንቲ ሞያ ዓጢቐን ምንጪ ቁጠባዊ እቶተን ከውሕሳ ምዃኑ ጠቒሳ፣ ዝቐሰምኦ ሞያ ኣማዕቢለን መነባብሮአን ከመሓይሻን ናብ ቁጠባ ሃገር ብዓቕመን ኣበርክቶ ክገብራን ትጽቢት ከም ዝግበረለን ሓቢራ። ሓላፊት መደብ ሞያዊ ስልጠና ኣኽርያ ወይዘሮ ሓዳስ ሙሴ ብወገና፣ እተን ደቂ ኣንስትዮ ንዝተዋህበን ስልጠና ብግቡእ ተኸታቲለን ከም ዝፈጸምኦ ብምሕባር፣ ከምተን ቅድሚ ሕጂ ዝሰልጠና ከስርሐን ዝኽእል መበገሲ ናውቲ ስራሕ ከም ዝወሃበን ገሊጻ። ሰልጠንቲ ድማ ንዝተዋህበን ዕድልን ንዝተገብረለን ደገፍን ድሕሪ ምምስጋን፣ ብዝተፈጥረለን ዕድል ኣብ መነባብሮአን ርኡይ ለውጢ ከምጽኣ ክጽዕራ ምዃነን ኣረጋጊጸን። ኣብ ዞባ ዓንሰባ ንኡስ ዞባ ሓጋዝ ብቕዓትን ተወዳዳርነትን ተምሃሮ ንምሕያልን ተመክሮታት ንምልውዋጥን ዝዓለመ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 20 ኣብያተ ትምህርቲ ዝተሳተፍኦ ቅነ ተምሃሮ ተኻይዶም። ኣብ መኽፈቲ ናይቲ ብ22 23 ሚያዝያ ዝተኻየደ ቅነ ተምሃሮ፣ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ ትምህርቲ መሰረት ኩሉ መዳያዊ ምዕባለ ስለ ዝኾነ፣ ናይ ቀዳምነታት ቀዳምነት ተዋሂብዎ ገዚፍ ወፍሪ ይግበረሉ ከም ዘሎ ጠቒሳ፣ ተምሃሮ ግቡእ ፍልጠትን ሞያን ዓጢቖም ባህልን ክብርታትን ሕብረተሰቦም ክዕቅቡ፣ ወለድን ኣለይትን ድማ ኣብ ምምእዛኖም ተረኦም ክዓዝዝ ኣዘኻኺራ። ሓላፊ ባህሊ፣ ስፖርትን ጥዕናን ናብቲ ንኡስ ዞባ መምህር ክፍሉ ዘርኡ ብወገኑ፣ ተምሃሮ ባህሊ ስራሕን ፈጠራን ሰሪጽዎም በላሕትን ተወዳደርትን ክኾኑን ከባቢኦም ብትምህርቲ ክልውጡን ኣበርቲዖም ክሰርሑ ብምልባው፣ ቅነ ተምሃሮ ብትሕዝቶን ተሳታፍነትን ንምምዕባል ጻዕሪ ከም ዝካየድ ገሊጾም። ካብ ኣወሃሃድቲ ናይቲ መደብ መምህር ዓብደላ መሓመድ ኣብ ዝሃቦ ርእይቶ ድማ፣ ቅነ ተምሃሮ ዝምባለ ዝልለየሉ መንፈስ ተወዳዳርነት ዘሐይልን ርእሰ ምርኮሳ ምትእምማን ዘረጋግጽን ከም ዝኾነ ብምሕባር፣ ሚኒስትሪ ጥዕናን ሃማመተአን ንዝገበርዎ ምትሕብባር ኣመስጊኖም። ኣብቲ ቅነ ስፖርት፣ ንጥፈታት ውድድራት ሓፈሻዊ ፍልጠት፣ መደረ፣ ባህላዊ ምርኢት ተምሃሮን መንእሰያትን ከምኡውን ካልእ ትሕዝቶ ክቐርብ እንከሎ፣ ዕዉታት ተምሃሮን ኣብያተ ትምህርትን መጽሓፍቲ፣ ዕጥቂ ስፖርት፣ ዋናጩን ገንዘብን ዘጠቓለለ ሽልማት ተቐቢሎም።